ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ መበል 14 መድረኽ ቱር ደ ፍራንስ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ብዓብላልነት ታደይ ፖጋቻ ተባሒቱ ዝርከብ ቱር ደ ፍራንስ ቀዳም 19 ሓምለ 182.6 ኪሎ ሜተር ዝርሕቀታ መበል 14 መድረኽ ኣሰላሲላ። መዛዘሚት መድረኽ ሱፐር ባግነርስ ንመድረኽ ቱር ደ ፍራንስ ከተእንግድ ድሕሪ 1989 ንፈለማ ግዜኣ እዩ። ኣብ መበገሲ መድረኽ ጠንቂ ምውዳቕ ያስፐር ፊሊፕሰን ዝነበረ ፈረንሳዊ ኣባል ኮፊድስ ብሪያን ኮካርድ ኣብ መበገሲ ሕንጻጽ ብዘይምርካቡ ካብዚ ውድድር ተኣልዩ። ኣውስትራልያዊት ጋንታ ጃይኮ ኣልኡላ ኣብዚ ውድድር 1700 ኤሮ ብምቕጽዓ እታ ዝበዝሐ መቕጻዕቲ ዝተወሰነላ ጋንታ እያ። ኣብዛ መድረኽ ኣርባዕተ ዓቐበታት እየን ተሰሪዐን። ኣብ 89.5 ኪሎ ሜተር ናይ ሆርስ ካታጎሪ ዓቐን ዘለዋ ኮል ዱ ቶርማለት፣ ኣብ 119.9 ኪሎ ሜተር ናይ ክልተ ካታጎሪ ዓቐን ዘለዋ ዓቐብ ኮል ዲ ኣስፒን፣ ኣብ 150.1 ኪሎ ሜተር ናይ ሓደ ካታጎሪ ዓቐን ዘለዋ ኮል ደ ፒሮሶደ፣ ኣብ መወዳእታ ሕንጻጽ ድማ ናይ ሆርስ ካታጎሪ ዓቐን ዘለዋ ሱፐር በግነርስ እየን ንተቐዳደምቲ ተሰሪዐን። ኣብ መበል 70.1 ኪሎ ሜተር ድማ ናይ ኢንተርሚዲየት ክስራዕ እንከላ፣ እዛ መድረኽ ንቀዳማይ ተርታ ዝሕዝ ተቐዳዳማይ 20 ነጥቢ እትህብ መድረኽ እያ። ዝሓለፈ ዓመት ኣብ ተመሳሳሊ ዕለት ማለት 19 ሓምለ ኣብ ዝተኻየደት መበል 19 መድረኽ ቱር ደ ፍራንስ ስሎቬናዊ ታደይ ፖጋቻ ተዓዊትላ ምንባሩ ናይ ቅድሚ ሓደ ዓመት ተዘክሮታት እዩ። ነዛ ኣብ ናይ ሆርስ ካታጎሪ ዝዓቐኑ ዓቐብ እትዛዘም መድረኽ ድማ ስሎቬናዊ ታደይ ፖጋቻ ክዕወተላዩ ዝለዓለ ግምት ረኺቡ። ጸወታ ምስ ፈለመ ከም ፈረንሳዊ ኩንቲን ፓቸር፣ ኣሜሪካዊ ኩን ሲሞንስ፣ ኖርዌጃዊ ኣንድሬስ ሌክኔሳን ዕዉት ዘይነበረ መጥቃዕትታት ኣካይዶም። ኣብ መበል 12 መድረኽ ኢጣልያዊ ኣባል ትሬክ ወናኒ ቀጠልያ ማልያ ጆናታን ሚላን ካብ ዓባይ ጉጅለ ኣጥቂዑ ድሕሪ ምኻዱ ነታ ጉጅለ ናይ 12 ካልኢታት ናይ ግዜ ጋጋ ኣንጺፍላ። ኣብ 23 ኪሎ ሜተር ኢጣልያዊ ጆናታን ሚላን ብዓባይ ጉጅለ ተታሒዙ። ዕላማ ጆናታን ሚላን ነታ ኣብ መበል 70 ኪሎ ሜተር ዝተሰርዐት ናይ መንጎ ቅጽበታዊ ውድድር እንተ ደኣ ነይሩ፣ ሕልሙ ዕላምኡ ድሮ 20 ኪሎ ሜተር ከይተጓዕዘ ብኣግኡ ፈሺሉ ኣሎ። ኣብ 33 ኪሎ ሜተር 15 ዝኣኽሉ ተቐዳደምቲ ንዓባይ ጉጅለ ከጥቅዑ ፈቲኖም እኳ እንተነበሩ ክሰልጦም ግን ኣይከኣለን። ኣብ 54 ኪሎ ሜተር ፈረንሳውያን ኩንቲን ፓቸርን ማቲዮ ቨርቸርን ብሪጣንያዊ ጌራን ቶማስ ካብ ዓባይ ጉጅለ ኣጥቂዖም ኣብ ቅድሚት ቀዳመይቲ ጉጅለ መስሪቶም። እዛ ጉጅለ ንድሕሪኣ ክፍጠራ ዝተበገሳን ኣብ መበል 66 ኪሎ ሜተር ብዓባይ ጉጅለ ተዋሒጠን። ዓባይ ጉጅለ ብኣሜሪካዊት ክለብ ትሬክ እናተቐለሰት እያ ናብታ ኣብ መበል 70 ኪሎ ሜተር ዝነበረት ናይ ነጥቢ ውድድር በጺሓ። ብተኸታታሊ ዓወታት ፖጋቻ ለቢስዋ ዝርከብ ቀጠልያ ማልያኡ ከይስና ኣብ ሓደጋ ዝርከብ ጆናታን ሚላን ድማ ቀዳማይ ኣትዩ 20 ነጥቢ ወሲዱ። ማቲው ቫንደርፖል ካልኣይ 17 ነጥቢ፣ ኤርትራዊ ቢንያም ግርማይ ድማ ሳልሳይ ኣትዩ 15 ነጥቢ ወሲዱ። መበል 13 ተርታ ዝኣተወ ታደይ ፖጋቻ ድማ 3 ነጥቢ ወሲዱ ኣሎ። ክሳብ እዛ ርሕቀት ድማ ጆናታን ሚላን ብ251 ነጥቢ ቀዳማይ፣ ታደይ ፖጋቻ ብ206 ነጥቢ ካልኣይ፣ ማቲው ቫንደርፖል ብ190 ነጥቢ ሳልሳይ፣ ቢንያም ግርማይ ድማ ብ169 ነጥቢ ራብዓይ ደረጃ ኣለዉ። ጆናታን ሚላንን ቲም ሜርለርን ዕላምኦም ስለ ዝወድኡ ካብ ዓባይ ጉጅለ ተሪፎም። ኣብ 73 ኪሎ ሜተር ቤልጅማዊ ኣባል ሶዳል ኩክስቴፕ ሬሜኮ ኤቨኖፐል ንናህሪ ዓባይ ጉጅለ ክጻወር ስለ ዘይከኣለ ካብታ ጉጅለ ተሪፉ። ኣብዚ ርሕቀት ድማ ኣየርላንዳዊ ቤን ሄሊ፣ ሆላንዳዊ ቲመን ኣረንስማንን ፈረንሳዊ ሌኒ ማርቲኔዝን ዝርከብዎም 10 ተቐዳደምቲ ካብ ዓባይ ጉጅለ ኣጥቂዖም። ዓባይ ጉጅለ ብዝሃደመት ጉጅለ ናይ 22 ካልኢታት ናይ ግዜ ጋግ ተነጺፍዋ ምስ ኣርብዓ ተቐዳደምቲ ተሪፋ። ዝሃደመት ጉጅለ ፍልልያ ከይተግፍሕ ዕማም ሒዛቶ ዘላ ብታደይ ፖጋቻ ትቕለስ ዩናይትድ ኣራብያን ኤምሬትስ እያ። ኣብ 76 ኪሎ ሜተር ፈረንሳዊ ሌኒ ማርቲነዝ፣ ሆላንዳዊ ቲመን ኣረንስማንን ኮሎምቢያዊ ኢንያ ሩቢዮን ኣብ ቅድሚት ቀዳመይቲ ጉጅለ መስሪቶም። ኣብ 77 ኪሎ ሜተር ብኣውስትራልያዊ ቤን ኦኮነር ትምራሕ ካልኣይቲ ጉጅለ ንቀዳመይቲ ጉጅለ ተጸንቢራታ። ቁጽሪ ኣባላት ቀዳመይቲ ጉጅለ ናብ 17 በሪኹ። ኣብዚ ግዜ እዛ ቀዳመይቲ ጉጅለ ንኣባላት ቲም ቪዝማ ሳይሞን ያተስን ሴፕ ኩስን፣ ካርሎስ ሮድሪገዝ፣ ቲምህን ኣረንስማን፣ ቤን ሄሊ፣ ሰርጂዮ ሃይጉታ፣ ኢንየር ሩቢዮ፣ ኤንሪክ ማስ፣ ማይክል ውዱስ፣ ኣሌክሳንደር ቭላሶቭ፣ ቤን ኦኮነር፣ ሌኒ ማርቲነዝ ዝኣመሰሉ ተቐዳደምቲ ዝሓቖፈት እያ። ኣብ 79 ኪሎ ሜተር ቤን ኦኮነርን ሌኒ ማርቲነዝን ካብ ቀዳመይቲ ጉጅለ ተፈልዮም ብክልቲኦም ትቕለስ ቀዳመይቲ ጉጅለ መስሪቶም። ኣብ 80 ኪሎ ሜተር ናይ ኦኮነርን ማርቲነዝን ጉጅለ ንኻልኣይቲ ጉጅለ ናይ 27 ካልኢት፣ ንዓባይ ጉጅለ ናይ ደቂቕን 32 ካልኢትን፣ ንሬሜኮ ኤቨኖፐል ድማ ናይ 3 ደቂቕን 37 ካልኢትን ናይ ግዜ ጋጋ ኣንጺፋ። ኣብ 81 ኪሎ ሜተር ዝዓበየ ዜና ናይዛ መድረኽ ክኸውን ዝኽእል ምእላይ ሬሜኮ ኤቨኖፐል ካብዚ ውድድር እዩ። ኤቨኖፐል ካብ ዝጀመሮም 45 ናይ መድረኽ ውድድራት ነቶም ኣርብዓ ጥራይ ክውድኦም ክኢሉ። ኤቨኖፐል ኣብ ናይ ግዜ ውድድር ንፖጋቻን ቪንጌጋርድን ተኸቲሉ ኣብ ሳልሳይ ተርታ ዝነበረ ተቓዳማይ እዩ። ኣብ 82 ኪሎ ሜተር እውን ኣቐዲሙ ሓደጋ ምውዳቕ ኣጋጢምዎ ዝነበረ ኣባል ትሬክ ዴንማርካዊ ማቲያስ ኬልሞንሰ እውን ኣሰር ኤቨኖፐል ስዒቡ ካብዚ ውድድር ተሰናቢቱ። መበል 14 መድረኽ ቱር ደ ፍራንስ ንክልተ ስሙያት ተቐዳደምቲ ኤቨኖፐልን ስኬልሞንሰን ኣኽሲራ። ኣብ 84 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 2 ደቂቕን 6 ካልኢትን ደይቡ። ኣብ ቅድሚት ዝጸንሐ ኣየርላንዳዊ ቤን ሄሊ ብዓባይ ጉጅለ ተዋሒጡ። ኣብዚ ርሕቀት ኣብ ቀዳመይቲ ጉጅለ ዝነበረ ፈረንሳዊ ሌኒ ማርቲነዝ ካብታ ጉጅለ ኣጥቂዑ ንቕድሚት ገስጊሱ። ዕላማ ናይ ማርቲነዝ ነታ 20 ነጥቢ እተውህብ ናይ ሆርስ ካታጎሪ ዓቐብ ዘለዋ ንምዕዋት እዩ። ኣብ 88 ኪሎ ሜተር ሌኒ ማርቲነዝ ንኻልኣይቲ ጉጅለ ናይ ደቂቕን 30 ካልኢትን ናይ ግዜ ጋጋ ኣንጺፍላ። ማርቲነዝ ዕላምኡ ኣሳኺዑ ነታ ኣብ መበል 89 ኪሎ ሜተር ዝነበረት ናይ ዓቐብ ውድድር ስዒርዋ ሙሉእ 20 ነጥቢ ወሲዱ። ድምር ነጥቡ ናብ 47 ክብ ኣቢሉ ድማ ንፖጋቻ ክሳብ እዛ ሰዓት እዚኣ በሊጽዎ። ካብ ካልኣይቲ ጉጅለ ማይክል ውድስ ካልኣይ 15 ነጥቢ፣ ሩስያዊ ኣሌክሳንደር ቭላሶቭ ሳልሳይ 12 ነጥቢ፣ ሆላንዳዊ ቲመን ኣረንስማን ራብዓይ ኣትዩ 10 ነጥቢ ወሲዱ። ኣብ 103 ኪሎ ሜተር ሌኒ ማርቲነዝ ንሰለስተ ተቐዳደምቲ ዝሓዘት ጉጅለ ሴፕ ኩስ ናይ ደቂቕን 15 ካልኢትን፣ ን13 ተቐዳደምቲ ዝሓቖፈት ጉጅለ ኣዳም ያተስ ድማ ናይ ደቂቕን 33 ካልኢትን፣ ንዓባይ ጉጅለ ናይ 3 ደቂቕን 40 ካልኢትን ናይ ግዜ ጋጋ ኣንጺፉ። ኣብ ቅድሚት ዝርከብ ፈረንሳዊ ሌኒ ማርቲነዝ ኣብዛ መድረኽ ምስ ዝዕወት 10ይ ናይ ፕሮፌሽናል ዓወት ክጓናጸፍ እዩ። ናይ መወዳእታ ናይ መድረኽ ዓወት ሌኒ ማርቲነዝ ቅድሚ 34 መዓልታት ኣብ ሻምናይ መድረኽ ክራይተሪዩም ዶፊነ እዩ። ሌኒ ማርቲነዝ ነታ ኣብ መበል 119 ኪሎ ሜተር ዝነበረት ናይ ክልተ ካታጎሪ ዓቐን ዝነበረ ዓቐብ ቀዳማይ ኮይኑ ተዓዊቱላ ሓሙሽተ ነጥቢ ድማ ወሲዱ። ካብ ካልኣይቲ ጉጅለ ሴፕ ኩስ ሰለስተ፣ ቫለንቲን ፓረት ፔንትረ ክልተ፣ ማይክል ውድስ ድማ ሓንቲ ነጥቢ ወሲዱ። ኣብ 128 ኪሎ ሜተር ሌኒ ማርቲነዝ ብኻልኣይቲ ጉጅለ ተዋሒጡ። ኣብ 128 ኪሎ ሜተር ቀዳመይቲ ጉጅለ ንጆናታን ሚላን ዝነበራ ጉጅለ ናይ 15 ደቓይቕ ናይ ግዜ ጋጋ ኣንጺፋትላ። ጀርመናዊ ኣባል ቦራ ሃንስግሮ ፍሎሪያን ሊፖቪትስ ኣብ ፈረንሳ ብማልያ ክለቡ መበል 50 ጸወቱ የካይድ ኣሎ። ኣብ 143 ኪሎ ሜተር ኣባል ቪዝማ ሳይሞን ያተስ ካብ ጉጅለ ቶቢያስ ሃላን ጆንሰን ተሪፉ። ጉጅለ ጆንሰን ድሕሪ ዝፈጠረቶ ናህሪ ንኣንበሳ ዓቐብ ሌኒ ማርቲነዝ ዝነበረታ ጉጅለ ሓዊሳታ። ኣብ 145 ኪሎ ሜተር ሆላንዳዊ ኣባል ኢኒዮስ ቲመን ኣረንስማን ካብ ቀዳመይቲ ጉጅለ ኣጥቂዑ ንዝተረፉ 37 ኪሎ ሜተር በይኑ ተጓዒዙ ናይ መድረኽ ዓወት ንኸመዝግብ ተበጊሱ። ኣብዚ ርሕቀት ካናዳዊ ሚካኤል ውዱስን ኤንሪክ ማስን ብዓባይ ጉጅለ ተዋሒጦም። ኣብ 150 ኪሎ ሜተር ንዝነበረት ናይ ሓደ ካታጎሪ ዓቐን ዝነበራ ናይ ዓቐብ ውድድር ቲመን ኣረንስማን ቀዳማይ ኣትዩ 10 ነጥቢ ወሲዱ። ሌኒ ማርቲነዝ ሸሞንተ፣ ቫለንቲን ፐርት ፔንትረ ሸሞንተ፣ ቶቢያስ ሃላን ጆንሰን ድማ ራብዓይ ኣትዩ ኣርባዕተ ነጥቢ ወሲዱ። ጸወታ ንኽዛዘም 20 ኪሎ ሜተር ምስ ተረፎ ቲመን ኣረንስማን ንሌኒ ማርቲነዝ፣ ካርሎስ ሮድሪገዝን ኢኒዮር ሩቢዮን ቶቢያስ ሃላን ጆንሰንን ቫለንቲን ፓረት ፔንትረን ዝሓዘት ካልኣይቲ ጉጅለ ናይ ደቂቕን 27 ካልኢትን ንሴፕ ኩስ፣ ሳይሞን ያተስ፣ ቤን ኦኮነር፣ ጆናር ጄጋርትን ዝሓዘት ሳልሰይቲ ጉጅለ ድማ ናይ ደቂቕን 46 ካልኢትን ንዓባይ ጉጅለ ድማ ናይ 3 ደቂቕን 48 ካልኢትን ናይ ግዜ ጋጋ ኣንጺፍሎም። ጸወታ ንኽዛዘም 17 ኪሎ ሜተር ምስ ተረፎ ኣብ ዓባይ ጉጅለ 30 ተቐዳደምቲ ጥራይ ተሪፎም። ጸወታ ንኽዛዘም 15 ኪሎ ሜተር ምስ ተረፎ ቀላሲ ዮናስ ቪንጌጋርድ ዝኾነ ኣሜሪካዊ ማቴዮ ጆርጊንሰን ካብ ዓባይ ጉጅለ ተሪፉ። ቲም ቪዝማ ኣብዛ መድረኽ ኣቐዲማ ብሴፕ ኩስን ሳይሞን ያተስን ኣብ መጥቃዕቲ ክትውዕል ምውሳና ኣብ ናይ ብጫ ንምሓዝ ኣብ ዝግበር ቅልስ ተስፋ ቆሪጻ ናብ ናይ መድረኽ ዓወታት ውጥና ዝቐየረት እያ ትመስል። ጸወታ ንኽዛዘም 13 ኪሎ ሜተር ምስ ተረፎ ሳይሞን ያተስ ብዓባይ ጉጅለ ተጎቢጡ። ጸወታ ንኽዛዘም 7.4 ኪሎ ሜተር ምስ ተረፎ ኣባል AG2R ኦስትርያዊ ፌሊክስ ጋል ካብ ዓባይ ጉጅለ መሊቑ። ኣብዚ ርሕቀት ጆናታን ናርቫኤ ስርሑ ወዲኡ መሪሕነቱ ንኣዳም ያተስ ኣረኪቡ። ኣዳም ያተስ እውን ኣይጸንሐን፣ ኣብ ቅድሚኡ ንዝጸንሕዎ ኢኒዮር ሩቢዮን ካርሎስ ሮድሪገዝን ሓዊስዎም። ጸወታ ንኽዛዘም 6 ኪሎ ሜተር ምስ ተረፎ ኣረንስማን ንፌሊክስ ጋል ናይ 2 ደቂቕን ርብዕን፣ ናይ ታዴ ፖጋቻ ጉጅለ ድማ ናይ 2 ደቂቕን 30 ካልኢትን ናይ ግዜ ጋግ ኣንጺፉሎም። ጸወታ ንኽዛዘም 5 ኪሎ ሜተር ምስ ተረፎ ፈረንሳውያን ጆርዳን ጄጋርድ፣ ኬቨን ቫኩሊን፣ ኮሎምቢያዊ ሃሮልድ ታኤዳ፣ ስጳኛዊ ካርሎስ ሮድሪገዝን ካብ ዓባይ ጉጅለ ተሪፎም። ጸወታ ንኽዛዘም 3.2 ኪሎ ሜተር ምስ ተረፎ ኣብዛ መድረኽ መጥቃዕቲ ክፍጽም ምዃኑ ቃል ኣትዩ ዝጀመረ ዮናስ ቪንጌጋርድ ኣብ ጉጅለ ፔሎቶን መጥቃዕቲ ኣካይዱ። ቪንጌጋርድ ዕድል ዘይገበሮ ግን ፖጋቻ መጥቃዕቱ ንኸበርዕን ዘይጽገም ብምንባር እዩ። ፖጋቻ እውን ብግዲኡ ፎኩስ ብዝበሃል ስካቶ ንፖጋቻን ሊፖቪትዝን ፈቲንዎም። ጸኒሑ ቪንጌጋርድ ደጊሙ መልሰ መጥቃዕቲ ኣካይዱ። መጥቃዕቲ ቪንጌጋርድ ንሊፖቪትዝ ጥራዩ ከረኻኽበሉ ክኢሉ። ጸወታ ንኽዛዘም 1.4 ኪሎ ሜተር ምስ ተረፎ ቲመን ኣረንስማን ንፖጋቻን ቪንጌጋርድን ናይ ደቂቕን 33 ካልኢትን ናይ ግዜ ጋግ ኣንጺፉሎም። ፖጋቻን ቪንጌጋርድን ደንጉዮም መጥቃዕቶም ብምክያዶም ንቲመን ኣረንስማን ናይ ምጉባት ተኽእሎኦም ዝተሓተ እዩ። ነዛ መድረኽ እቲ ን37 ኪሎ ሜተር በይኑ ብቅዲ ስለ ዝተጓዕዘ ሆላንዳዊ ኣባል ኢኒዮስ ቲመን ኣረንስማን እዩ ንውድድሩ ብ4 ሰዓትን 53 ደቂቕን 35 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ኣብ መወዳእታ ሜትሮታት ንቪንጌጋርድ ቆሪጽዎ ዝኸደ ታደይ ፖጋቻ ብደቂቕን 8 ካልኢትን ድሒሩ ካልኣይ፣ ዮናስ ቪንጌጋርድ ብደቂቕን 12 ካልኢትን ድሒሩ ሳልሳይ፣ ፌሊክስ ጋል ብደቂቕን 19 ካልኢትን ድሒሩ ሳልሳይ፣ ፍሎሪያን ሊፖቪትዝ ድማ ብደቂቕን 25 ካልኢትን ድሒሩ ራብዓይ ተርታ ሒዙ። ዕዉት መድረኽ ቲመን ኣረንስማን ብዘመዝገቦ ዓወት ተሓጊዙ ራብዓይ ናይ ፕሮፌሽናል ዓወቱ ጸንቢሉ። ኣረንስማን መበል 69 ሆላንዳዊ ኣብ ቱር ደ ፍራንስ ናይ መድረኽ ዓወት ክጓናጸፍ ዝኸኣለ እዩ። ወዲ 25 ዓመትን 227 መዓልታትን ቲመን ኣረንስማን መበል 367 ብዕድመ ዝነኣሰ ዕዉት መድረኽ ቱር ደ ፍራንስ እዩ። ኢኒዮስ ድማ ኣብ ታሪኻ መበል 61 ናይ ግራንድ ቱር ዓወታ ጸንቢላ። ኣብዛ መድረኽ ካልኣይ ተርታ ዝሓዘ ታደይ ፖጋቻ ድማ ንመበል 28 ግዜኡ ኣብ ታሪኹ ካልኣይ ተርታ ሒዙ። ናይዛ መድረኽ ገደብ ግዜ 46 ደቂቕን 58 ካልኢትን ብምንባሩ ኤርትራዊ ቢንያም ግርማይ ብ6 ደቃይቅ ቀልጢፉ ካብ ዕዉት መድረኽ ቲመን ኣረንስማን ብ40 ደቂቕን 42 ካልኢትን ድሒሩ መበል 144 ተርታ ሒዙ ውድድሩ ዛዚሙ። በዚ መሰረት ታደይ ፖጋቻ ብ50 ሰዓትን 40 ደቂቕን 28 ካልኢትን መሪሕነቱ ዓቂቡ። ዮናስ ቪንጌጋርድ ብ4 ደቂቕን 13 ካልኢትን ድሒሩ ካልኣይ፣ ጀርመናዊ ፍሎሪያን ሊፖቪትዝ ድማ ብ7 ደቂቕን 53 ካልኢትን ድሒሩ ሳልሳይ ተርታ ሒዙ። ቢንያም ግርማይ ድማ ብ3 ሰዓትን 8 ደቂቕን 6 ካልኢትን ድሒሩ መበል 130 ተርታ ተሰሪዑ። ብነጥቢ ኢጣልያዊ ጆናታን ሚላን ብ251 ነጥቢ ቀዳማይ፣ ስሎቬናዊ ታደይ ፖጋቻ ብ223 ነጥቢ ካልኣይ፣ ሆላንዳዊ ማቲው ቫንደርፖል ብ190 ነጥቢ ሳልሳይ፣ ኤርትራዊ ቢንያም ግርማይ ድማ ብ169 ነጥቢ ራብዓይ ተርታ ሒዙ ኣሎ። ፈረንሳዊ ሌኒ ማርቲነዝ ብ62 ነጥቢ መሪሕነት ኣንበሳ ዓቐብ ደጊሙ ካብ ፖጋቻ ተረኪቡ። ታደይ ፖጋቻ ብ52 ነጥቢ ካልኣይ፣ ሆላንዳዊ ዕዉት መድረኽ ቲመን ኣረንስማን ብ48 ነጥቢ ሳልሳይ ተርታ ሒዙ። ቤልጅማዊ ሬሜኮ ኤቨነፐል ካብዚ ውድድር ምስንባቱ ስዒቡ ፍሎሪያን ሊፖቪትዝ መሪሕነት ብሉጽ መንእሰይ ቱር ደ ፍራንስ ተረኪቡ። ብሪጣንያዊ ኣባል ቲም ፒክኒክ ኦስካር ኦንሊ ብደቂቕን 25 ካልኢትን ድሒሩ ካልኣይ፣ ፈረንሳዊ ኬቨን ቫኩሊን ብ2 ደቂቕን 28 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብጋንታ ቲም ቪዝማ መሪሕነት ተዓቂባ ወጽያ። ዩናይትድ ኣረብያን ኤምሬትስ ብ13 ደቂቕን 48 ካልኢትን ድሒራ ካልኣይ ተርታ ሒዛ ኣላ። ቱር ደ ፍራንስ ሰንበት 20 ሓምለ ብመበል 15 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 169.3 ኪሎ ሜተር ዝርሕቐታ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም። ኣብ ሲኔማ ሰመረ ቀጥዑ ዝነቀ ፍሉይ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልም።